መርሓባ፣ ኩሉ ሰላም። ኦኬ፣ ክንጅምር። መርሓባ የሕዋተይ፣ ሓፂር መልእኽቲ እዩ ዘለኒ። እዚኣ ኸዓ ሰሚዕኹሞ ትኾኑ ኢኹም። ኣብዚ ሓደ ሓውና ቪድዮ ሰሪሑ ነይሩ። ብዛዕባ እዚኦም የሕዋትና ኣብ ቱርኪ ተኣሲሮም ዘለዉ እዩ። ገሊኦም 3 ወርሒ ክሳብ 6 ወርሒ ዝተኣሰሩ ኣለዉ። ወላ ሓደ ብዘይ ፍርዲ ማለት እዩ። ኣብዚ ከዓኒ ሓፂር መልእኽቲ ክሕልፍ ይደሊ። ቀዳማይ ነገር ኣብቲ ቪድዮ ከማን ከምኡ ሓቲቱ ነይሩ እዚ ሓውና፣ ግን እዚኣ ከዓ ኣብ ዩቲዩብ ክሰቕለልካ ኢለዮ ኣለኹ። ድማ እንታይ ከዓ እንተገበርና ይሓይሽ? ኣነ ንባዕለይ ሪሰርች ገይረ ኣለኹ። ሓደ ክልተ ክብለኩም፣ እቲኦም ከምኡ ኣሕዋትኩም ወይ ቀረባ ዘመድኩም ወይ ደቅኹም፣ ናይ ገሊኦም ከማን መንእሰያት እዮም ተኣሲሮም ዘለዉ። ክስታይ እንታይ እንተገበርና ይሓይሽ ኢለ ክነግረኩም እየ ማለት እዩ። እዚ ከዓ እንታይ እዩ? ቀዳማይ ነገር እቲኣ ቪድዮ ምስ ሰቐላ ሽዑ ሓቲተዮ፣ ጠበቓ ሒዝኩም ዲኹም እንታይ ጌርኩም ኢለዮም፣ ጠበቓ ይሓዙን ኣለዉ። ያ፣ ዝሕብሮም ሰባት እዮም ደልዮም ዘለዉ ብሓፂሩ። ከምኡ ምስ በሉ ከዓኒ ኤምነስቲ ኢንተርናሽናል ዝበሃሉ ኣለዉ። ኤምነስቲ ኢንተርናሽናል ትፈልጥዎም ድሕር ኮይንኩም ሓደ ሓደ እሞ ፀሓፉ። ኣብ ከምዚ ጉዳያት እቲ ዝዓበየ ኦርጋኒዜሽን እዚኦም ኤምነስቲ ኢንተርናሽናል እዮም። ኤምነስቲ ኢንተርናሽናል እንታይ እያ ትገብር? ኣብ ዝኾነ ሃገር እቲ ሂዩማን ራይትስ፣ እቲ መሰል ናይ ወዲ ሰብ ከመይ ገይሩ እዮም እዩ ዝሕዞ ዘሎ እቲ መንግስቲ ኢሎም ዝፍትሹን ዝቃወሙን፣ ያ ዝእርሙን፣ ያ ነቲ ብዛዕባ እቲ ሃገር ከማን ዝፅሕፉ ማለት እዩ። ትፈልጥዎም ትኾኑ። ዓመት ዓመት ከማን ናይዚ ኩሉ ሃገራት ሪፖርት ይገብሩ እዮም ማለት እዩ ብሓፂሩ። ሕጂ እዚኦም ኤምነስቲ ኢንተርናሽናል ደው ኢለሎም ኣብዚ ፍራንክፈርት ኣለዉ። ቀደም ከማን ሓደ ነይሩ ዝፈልጦ ዝሰርሕ፣ ግን ኣጋጣሚ ርክብ የብልናን። ማለትስ ነዊሑ ገይሩ ክሳይ፣ እንታይ ዝበሃል? ያ ተጠፋፊእና ማለት እዩ። ኤኒወይ፣ ብቐሊሉ ኣይትረኽቦም ኒኻ ብቴሌፎን። ባዕሎም እዮም ክድውሉልካ ዘለዎም። ኣብ ዝኾነ ከተማ፣ ዓቢ ከተማ ግን ኣለዉ። ዝገርመኩም ከዓ ሎም መዓልቲ ደው ኢሎምለይ፣ ግን ልክዕ ኣብቲኣ ግዜ እቲኣ ከዓ 2 ሰዓት እየ፣ 2 ሰዓት ንፈረቓን ቴሌፎን እያ ኣጥፊዐያ፣ ኣዞ ሳይለንት ገይረያ ኣይረኣኽዎን። ቀልጢፈ ተመሊሰዮም፣ ዶንጌ ርእየዮ ማለት እዩ። ድሕሪ ሰዓትን ገለን ርእየዮ፣ መቸም ተመሊሰዮም ግን ኣይረኸብኮምን። ብሓፂሩ ግን ተስፋ ኣለኒ ክምለሱ ንመሊሶም መልእኽቲ መሊሰ ሓዲገሎም ኣለኹ። ውሱን ሰዓታት ከዓ ክድውለሎም ትኽእል ኢኻ። ሓንሳብ ኣብ ሰሙን፣ ዝመፅእ ዘሎ ሰሙን ክንፍትነሎም ኢና። ብሸነኽኩም ከማን ኩላትና ኣዘቲኦም ከምኡ ፀገም ዘለኩም ኤምነስቲ ኢንተርናሽናል እዚኣ ቪድዮ ምስ ሰቐልክዋ ኣብ ዩቲዩብ ኣብቲ ኮመንት ክሓድገልኩም እየ። እቲ ኣስማት ናይቲ ኦርጋኒዜሽን ናብ ሓደ ኦርጋኒዜሽን ጥራይ ምፅሓፍ ይብል ኣነ። ፕሮ ኣሲል ዝበሃሉ ከማን ኣሎ። ናይ ጀርመን እዮም ንሳቶም ዝያዳ፣ ግን ናይ ሙሉእ ዓለም ንሳቶም ከማን ይከታተልዎ እዮም። እዚ ኤምነስቲ ኢንተርናሽናል እዩ፣ ኣብ ሙሉእ ዓለም እዩ ዝሰርሕ። ካልእ ከዓኒ ኪንዳ ሂልፍስቨርክ ዝበሃሉ ኣለዉ፣ ናይ ጀርመን ናይ ቀደም ኦርጋኒዜሽን። እሳቶም ከዓ ዝያዳ ንመንእሰያት ወይ ንቆለውዕ፣ ያ ናቶም ስራሕ ናይ ከምኡ እዩ፣ ግን ኣብ ከምዚ ፀገም ዘለዉ ከማን እቲአን ኦርጋኒዜሽን ዝፈልጠን ኣብ ታሕቲ ኣብቲ ኮመንት ክሓድገልኩም እንዴ። ንዓና ሕጂ ግን ኣድሊና ዘሎ እንታይ እዩ? ጠበቓታት ኣብ ዝኾነ ኣውሮጳ ሃገር እንድሕር ኣለኹም ክትሕግዙና ኣብዚ ጉዳይ ኣፍልጦ እንተለኩም፣ ኣነ ብወገነይ ኣብ ርኤ ኣለኹ፣ ሪሰርች ክትገብሮ ትኽእል ኢኻ ኩሉ ኣብ ኢንተርኔት። ካብ 2015 እዩ ዝሽግር። እዚ ከዓ እንታይ እቲ ፀገም? ኣውሮጳ ምስ ቱርኪ ሓደ ውዕል ጌራ ኣላ። ብናታ ባሕሪ ናብ ኣውሮጳ ከም ዘይኣትዉ፣ ብኸምኡ እዮም ከዓኒ እዚ ናቶም ከም ስርሖም ሒዞሞ ነቲኦም ስደተኛታት ዝኣስርዎም ዘለዉ። ንኤርትራውያን ጥራይ ኣይኮነን ከዓ፣ ደቂ ሱርያ ዶ ደቂ ካልእ ዓሌት ከማን ኣለዉ። ስለዚ እንታይ ከዓ ምስ ገበርኩ፣ ኣብ ናትኩም ቦታ ምስቲኦም ካልኦት ዓሌት ከምኡ ፀገም ዘለዎም ከዓ ከመይ ገይሮም ይፈትሕዎ ኣለዉ፣ እንታይ እንተገበርካ ይሓይሽ ኢልካ ምሕታት። ኣብ ኢንተርኔት እንድሕር ፈቲሽካዮ ናይ ብዙሕ ዓበይቲ ጋዜጣታት ቅድሚ ሕጂ ዝተፀሓፈ ኣሎ ብዛዕባ እዚ ጉዳይ። እዚኦም ኤምነስቲ ኢንተርናሽናል ንባዕሎም ይቃወምዎ እዮም። በርከ ይቃወምዎ፣ ነቲ ሰብ ከማን ኩሉ ግዜ ፅቡቅ ገይሮም ኣይሕዝዎን እዮም። ከምኡታት ፀገማት ኣሎ። እሱ ጥራይ ዘይኮነ ከዓ፣ ክስታይ ከምዚ ማለት ስ ብዘይ ፍርዲ ንሓደ ሰብ ስኒ ክንድዚ ግዜ ክትሕዞ ስኒ ኣይፍቀድን እዩ ብጠቕላላ ማለት እዩ። ስለዚ ስኒ ኣብ ዓለም ማለት እዩ ብናይ ዓለም ሕጊ፣ እሱ ኢታት ይቃወምዎ እዮም። ናይ ከምኡ ኣርቲክል ረኺበ ኣለኹ። እቲ ኣርቲክል ዝረኸብክዎ ክልጥፈልኩም እየ። ሓደ ክልተ መዓት እዩ ዘሎ፣ ግን ንስኻትኩም ከዓ ብናትኩም ሸነኽ፣ ክስታይ እዚ፣ ክስታይ ክትገብሩ ይሓተኩም ማለት እዩ ብትሕትና ክትፍትሽዎ፣ ድማ ጠበቓት እንድሕር ኣለኹም ኤርትራውያን ኣብ ከምዚ ጉዳይ ከዓ ክትሳተፉ ወይ ክትሕግዙ፣ በርከቲኦም ሰባት ኣጓኒፍዎም ዘሎ ወላ ሓደ ኣፍልጦ የብሎምን። እንታይ እንተገበርና ይሓይሽ እዮም ዝብሉ ዘለዉ ገና። እዚኦም ኣሕዋትና ከዓ ከምዚ ዝብለኩም ዘለኹ ብዘይ ፍርዲ ክሳብ 6 ወርሒ ዝተኣሰሩ ኣለዉ። ኣብ መንጎኦም ከዓ ንኣሽቱ ኣለዉ፣ መንእሰያት ኣለዉ። ስለዚ I hope ዝኾነ መፍትሒ ክንረክብ፣ ቀልጢፎም ክምለሱ ነዚኦም ኦፊስ ሎም ዝደወሉለይ ኣጋጣሚ ከዓኒ፣ ክስታይ ምስ ደወልኩሎም ሜሴጅ ሓዲገሎም ኣለኹ መሊስ፣ ንሳቶም ከዓ እንድሕር ተመሊሶም ንክነግረኩም እየ። ምስቲኦም ሰባት ኣጓኒፎም ዘሎ ሓደ ክልተ ሰባት፣ ርክብ ኣለኒ። ግን ክስታይ ብሕጂ ከዓ ክንሪኦ ኢና። ተስፋ ይገብር ገለ ሓዲኡ፣ ክስታይ መፍትሒ ክንረኽበሉ ማለት እዩ። ወይ ኣብኡ ኣብቲ ዓዲ ኮይኖም ዶ ኣሳይለም ክሓቱ ይኽእሉ ናብ ጀርመን ድዩ ወይ ናብ ካልእ ሃገራት ክንሪኦ ኢና። ካብቲኦም ሰባት ከምኡ ዘለኩም ሓፃር እየ ክኣቱ ደልየ። እዚኣ ቪድዮ ከይትነውሓና መታን ከዓ ናይ ብሓቂ ክትረኣይ እንድሕር ነዊሕ እቲ ቪድዮ ኣይረኣይን እዩ። ከም ሓፂር ሓበሬታ እንደ ክሕዞ ደልየ ካልእ፣ ኣርእስቲ ከዓ ስለ ዘለኒ ሎሚ፣ እቲ እዚ ሓቲቱ ዘሎ ሕጂ ኣየለለኽዎን። ካብኦም ዲኻ? እስከ፣ ወዲ ቀሺ፣ እወ። መርሓባ። እስኻ ኢኻ መስለኒ ምሽ? እስከ። ኣዙ፣ ኣዙ፣ ርሕቕ በልና ኣብዚ። ሰላም፣ ዓባይ ሰብ። መርሓባ፣ ወዲ ቀሺ። ሰላም ዲ፣ ሰላም ዲ? እወ። ሕጂ እስኻ ኢኻ ምሽ? ኣለሊካ ዶ? ያ፣ ያ፣ ያ። እወ፣ ብርከ ብዋትስኣፕ ካልእ ሽም ስለ፣ ኦኬ። ናይ፣ በዚ ብቪድዮ ምናልባት ንቪድዮ ዝደልዩ ሰባት ተልዮም ክኸፍተሎም እሺ፣ ኸለ ቪድዮ። ድሓን ወላዕ እያ። እሺ፣ ጽቡቕ እወ፣ ኣነ ቪድዮ እየ ዝፈቱ፣ ሓጻር፣ ወላዕ እያ ድሓን። ያ፣ ክኸፍተልኪ ድሓን። ብናትካ ከዓ ትነግሮም እቲ ጸገም። ካባኻ እንድዩ ተበጊሱ። እዚ፣ ኢዮብ ይበሃል። እዚ ሓውና እዩ እዚ ጉዳይ ኣበጊስዎ። ቪድዮ ሰሪሑ ነይሩ፣ ብኸምኡ ኢና ተላሊና። ሰላም ዲ፣ ኸመይ ዓዲ? ኩሉ ሰላም። ጽቡቕ፣ ጽቡቕ። መጀመርያ ከምዚ ኢልከ ዕድል ክትህብኒ ምጅማርኪ፣ ከየመስግንኩ ክሓልፍ ኣይደልን። ዋላ እውን ብሕልና፣ ብመልክዕ ሕልና ወይ እውን፣ ብሰብኣውነት ሪኡ ብውሽጢ ተገዲሱ ዝረኸበኒ ሰብ እንተ ደኣ ሃልዩ ቴሌፎን፣ ምናልባት ሓደ ብዙሓት ኣለኹም፣ ካብቶም ከምኡ ከየመስገንኩኹም ክሓልፍ ኣይደልን እየ። ጃስት ኣነ ብኤርትራውነት ወይ እውን ብሰብኣውነት ርእየ ጥራይ እቲ ቪድዮ ክሰርሖ ከለኹ ሓደ ሰብ ኣማኺርኒ ብሰብኣውነት ርእየ፣ ብመልክዕ ሰብኣውነት እየ ኣቕሪበዮ። ሓወይ ብስጋ ሓወይ ወይ ብስጋ ሓፍተይ ኣብቲ እስር ቤት ንሱ ወይ ኣብ ቱርኪ የብለይን ንዓይ። ዲኽኒ? ሓደ ሰብ ስለ ዘማኸረኒ ወይ እውን ሓደ ሰብ ከም ዝበሉ ጽጉማት ኣለዉ ስለ ዝበለኒ ግን ብመልክዕ ሰብኣውነት ርእዮ፣ ጃስት ሰብኣውነት፣ ይሕዘካ። ኒሕ ወይ ሓቦ ናይ ወዲ ሓቦ፣ ናይ ወዲ ሓቦስ ንመና ሓቦ ይብሉ ኣቦታትና። ብሰብኣውነት ተበጊሰ ዝሰራሕክዎ ቪድዮ እዩ ነይሩ። ካብቶም ብሰብኣውነት ኢለ ዝሰራሕክዎ ብሰብኣውነት ዓይኒ ጠሚቱ ወይ እውን ብሕልና፣ ናይ ሕልና ስራሕ ክሰርሕ ኢሉ ተገዲሱ ብውሽጢ ካብቶም ዝረኸበኒ ሓደ ሰብ ከዓ እዚኣ ሓፍትና ኣጆና ወይ እውን ስምረት ትበሃል ማለት እዩ። ቀዲመ በዛ እቲያ ተሃብክኒ፣ ከመስግነኪ ደሊ። ቀጺለ ምናልባት ትቆርጹ ሰባት ቪድዮ ትቆርጹ እንተ ደኣ ሃሊኹም ክትቀርጽዎ ነዚ መልእኽቲ ክትቀርጽዎ ብትሕትና ላበወኩም ማለት እዩ። ስለዚ ምስ ኩሉ ከምቲ ምናልባት፣ ዝረኣኹሞ ሰብ ተሊኹም ኣብ ናተይ ቪድዮ ኮንኩም መወከሲ ክትርኢ ትኽእሉ ኢኹም። ኣብ ቱርኪ፣ ምናልባት ሕጂ በፂሕናዮ፣ ኣነ ሕጂ ስለ ዝበፃሕክዎ ክኸውን ይኽእል እዩ። ቅድሚ እዞም ሰባት እዚኦም እውን ተኣሰሩ ብዙሓት ሰባት ከም ዘለዉ ሕጂ እየ ፈሊጠ ኣነ። እዛ ቪድዮ እቲኣ ትማሊ ቪድዮ ምስ ሰራሕኩ ብዙሓት ሰባት ብውሽጢ ጃስት 5 ወርሒ፣ 6 ወርሒ ዘይኮነ ስጋብ ዓመትን 6 ወርሕን ዝገበሩ ኤርትራውያን እሱራት ድምፂ ዝኾኖም ዝሰኣኑ ኣብ ቱርኪ እሱራት ከም ዘለዉ ሕጂ ኣነ ድሒረ እታ ቪድዮ ምስ ሰራሕኩ እዩ በፂሕኒ። እንታይ ትብል ኣለኻ? ክሳብ ዓመትን ገለ እዚ ከማን ሕጂ ሓድሽ እዩ ንዓይ ሓወይ። ያ፣ ንዓይ ከማን ሓድሽ እዩ። እታ ቪድዮ ምስ ሰራሕኩዋ ግን ብውሽጢ ፅሒፎም፣ ስጋብ ዓመት ዋላ ኣብቲ ኮመንት ኣሎ፣ ስጋብ ዓመት ዝተኣሰሩ ኣለዉ ዝበሉኒ ሰባት ኣለዉ። ማዕረ ክንደይ ርግፀኛ ኮይነ ብዛዕባ እዞም ሰባት እዚኦም ክዛረብ ኣይክእልን እየ፣ ወይ ኣብ ኮመንት ገለ ዘንበብክዎ እዩ። ስጋብ ዓመት ዝተኣሰሩ ከም ዘለዉ ግን ኣብቲ ኮመንት ፅሒፎሞ ነይሮም፣ ኣንቢበ ነይረ። ምናልባት ስጋብ ዓመት ዝተኣሰሩ እንተለኣ ሃልዮም ግን ብኢማጅን ብሰብኣውነት እሞ ንረኣዮ፣ ድምፂ ክንኮኖም ግባእ እዩ። ኣበየናይ እስር ቤት ወይ እውን እቶም ኣብኡ ከም ተኣሰሩ ትፈልጡ ዘለኹም ሰባት ኣብዚ ተሊኹም ሸር ክትገብርዎ ግባኣኩም እዩ። ምክንያቱ ሓደ ብመልክዕ ሕውነት፣ ብመልክዕ ኤርትራውን እንተሪኢኻዮ ካልእ ሰብ እዩ። ዋላ ብኸምኡ ዘይኮነ ብመልክዕ ሰብኣውነት እውን ከማን፣ ብመልክዕ ሰብኣውነት እውን ሰብ ኮይንካ ሓደ ሰብ ብዘይ ዝኾነ ነገር ብዘይ ፍርዲ፣ ምናልባት ገበን ገይሩ ክኸውን ይኽእል እዩ። ዘይሕጋዊ ስደተኛታት ንሕና ንኤርትራውያን ብኣና ጥራይ ኣይኮነን ተጀሚሩ። ዘይሕጋዊ ስደተኛ ንባዕልኻ ኣብዚ ኤሮጳ ክትኣቱ ከለኻ ዘይሕጋዊ ኮንካ ስለ ዝኣተኻ እቲ ማጻጻ ንዓኻ ዝሕድሸካ ነገር ኣይኮነን። ስለምንታይ ዘይሕጋውያን ኮይኖም ክትብለኒ ትኽእል እንትኸውን። እታቶም ግን ምናልባት በቲ ክሓልፈሎም ኢሎም፣ እቲ ኩልና ዘጋጠመና፣ እቲ ኩልና ዝጎነፈና፣ ኣብ ኤርትራ ዘሎ ጸገም ገኒፎም ተሰዲዶም እዞም ሰባት እዚኦም ኣብ መገዲ መከራ ረኺቦም ንማንም ኤርትራዊ ዘጋጥሞ እዩ እዚ ኩነታት እዚ። ስለዚ መፍትሒኡ ጥራይ ደኣ ክንዘራረብ ኣለና እምበር እቲ ጠንቂ ምናልባት ብዙሓት ሰባት ኣለኹም ኣብ ኤምባሲ ገለገለ ዝበልኩም ሰባት ነርኩም ኣብቲ ኮመንት። ኤምባሲ ክሰርሕ ተዝኸውን ነይሩ ቀደም ምሰርሖም፣ ግን ክሰርሕ ኣይክእልን እዩ። ብዓንደ ርእሱ ኤምባሲ ክሰርሕ ስለ ዘይክእል እዮም ካብ ኤርትራ ወፂኦም ነው። ምናልባት ዘይፈተና ኣይኮነን። ስጋብ ናይ ኤምባሲ ናይ ቱርክ ፈቲነ እየ፣ ዘይፈተንኩ ይኮንኩ። ኣብዚ ዋላ ኣብ ሊብያ ንባዕለይ ከለኹ ፈቲነ እየ ኤምባሲ። ምናልባት፣ I don't know፣ ምናልባት ክሰርሑ ትኽእሉ ተኮይንኩም ከዓ ፈትኑ። ምናልባት እምበር ኣነ ፈቲነ እየ ብኤምባሲ፣ ዋላ ነዞም ናይ ቱርኪ ብኤምባሲ መንክዕ ፈቲና ኣሎም ኢና። ስለዚ ብሓፈሻ ኣነ ነታ ናይ 7 ወርሒ ንዕኦም ስለ ዝፈልጥ ናይቶም ናይ 5 ወርሒ ናይ 6 ወርሒ ዝበልኩዋ እንድየ ሰሪሐያ ነይረ። ግን ሕጂ ካብኡ ዝኸፍአ ከዓ ስጋብ ዓመት ዝገበሩ ኣለዉ ኢልኩሞ። ነዞም ሰባት እዚኦም ስጋብ ዓመት ዝገበሩ ኣለዉ ትብሎም ዘለኹም ግን ኣነ ኣይፈለጥኩን ነይረ። ብሓፈሻ ካብ ብውሽጢ እንተ ደኣ ሓቅነት ሃልይዎ ኮይኑ፣ ወፂኹም ተዛረብሎም ነዞም ሰባት እዚኦም ኣበየናይ እስር ቤት ከም ዘለዉ፣ እንታይ እዩ ኣብ ፍርዲ ቤት ቀሪቦም ድዮም፣ ጠበቃ ኣለዎም ድዩ? ምናልባት ኣነ እቶም ተዛረብኩሎም ዘረባ፣ ተዛሪበሎም ዘለኹ ወይ ቪድዮ ሰሪሐሎም ዘለኹ፣ ኣብ ማላትያ ገለ ትበሃል ዓዲ ኣለዉ። ናብ ፍርዲ ቤት ኣይቀረቡን፣ ጠበቃ ኣይተገብረሎምን። ጃስት ከም እሱራት ከም ኤርትራውያን ኮይኖም እሱራት ተባሂሎም እዮም ጥራይ ተፈሊጦም ዘለዉ። እወ፣ መብዛሕቶም ኣብ ኢስት ቱርኪ እዮም ዘለዉ። ኣንቢባ ኣነ ሕጂ ስኻ ምስ ሰራሕኻ እቲ ሪሰርች ገይረ ቁሩብ ኣብ ኢንተርነት ማለት እዩ። መብዛሕቶም ኣብ ኢስት እዮም ዘለዉ። ደቂ ሱርያ ከማን ብሓይሊ ናብቲ ሰላም ዘሎ ከባቢ ዓድኹም ኢና ንሰደኩም ኢሎም የፈራርሕዎም። ደቂ ሱርያ ኣብ ውግእ ዘለዋ ዓዲ፣ ከምኡ ከዓ ክንደይ ካልኦት ዓሌት ማለት እዩ፣ ኣፍጋኒስታን፣ እዚኦም ፓኪስታን፣ እዚኦም ኤምነስቲ ኢንተርናሽናል ይቃወምዎ እዮም። እዮብ ሓወይ፣ ኣጋጣሚ ከዓ ሎሚ ደው ኢሎምለይ፣ ኣይተኣምነንን ኢኻ፣ ስክሪንሾት ክሰደልካ እዩ ዝደወሉለይ። ኣጋጣሚ፣ ኣነ ከዓ ቀዳመ ሰንበት ኣይተፀበኹን፣ ኣገዳሲ ቴሌፎን ክሓልፈኒ ስራሕ ነይርንስ ሳይለንት ክገብራ እየ፣ ፂፂፅ እንዳበለት ነው እቲኣ ቴሌፎን፣ ክስታያት ወረቃቅቲ ገለ ነይሩ፣ እሱኢታት ክገብሮ ኢለ ሳይለንት ገይራ ን2-3 ሰዓት። ሶ ልክዕ ኣብቲ ግዜ እቲ ደው ኢሎም ይገርመካ። ግን ደሓን ተስፋ ኣሎ ክድውሉልና ማለት እዩ። ቀዳመ ሰንበት እዩ ኤኒወይ፣ ወላ ሓደ ክንገብሮ ይንኽእል ኢና። ግን ቀልጢፈ፣ ኣዞ ድሕሪ ሰዓትን ገለን ተመሊሰ እዮም ድሓር ስለ ዝረኣኽዋ፣ በጃኹም ኣገዳሲ እዩ ተመለሱና። ኣነ ኣጋጣሚ ጣዕሚ ሳይለንት ገይረያ ነይረ ኢለ መልእኽቲ ሓዲገሎም ኣለኹ። ንዓኻ ከማን መሊሰ ክነግረካ። ተስፋ ይገብር ክምለሱኒ። ግን ከምቲ ዘንበብክዎ፣ ከምዚ ዝብለካ ዘለኹ፣ ናትካ መንነት ይደልዩ፣ ክንጥርዘኩም ናብ ዓድኹም፣ ኣብዛ ዓዲ ኮፍ ክትብሉ ይትኽእሉን ኢኹም ዓይነት ኣባህላ እንድዩ። እዚ ከዓ ኩሉ በቲ ገንዘብ ካብ ኤውሮጳ ዝቕበልዎ ዘለዉ፣ ሚልዮናት እዮም ዝቕበሉ ዘለዉ ካብ እዚኦም ዩሮፒን ዩኒየን። እዚ እዩ እቲ ጠንቂ ናይዚ ኩሉ። መታን ስደተኛታት ናብ በዓል ጀርመን ወይ ናብ በዓል ኤውሮጳ ከይኣትዉ ማለት እዩ ብሓፂሩ ብፀሊም መገዲ። ሕጂ ሓደ ኣነ ክሓትት ዝደሊ ብዝያዳ እንታይ እዩ፣ መገዲ ኣሎ ድዩ ኣብኡ ኮይንካ ኣሳይለም ክትሓትት? ምሻለካ ካብ ብትምህርቲ ድዩ ብገለ? ምሻለ ሕጂ ከዓ ሓድሽ መገድታት ኣብ ጀርመን ንኣብነት ይኸፍቱ ኣለዉ። ሞያ ገለ እንድሕር ኣለካ ድዩ ገለ፣ እቲ ኣፕሊኬሽን ብዝያዳ የቐልጥፍዎ። ተረዲኻኒ? ሕጂ ኣብዚ ቀረባ ግዜ ሓድሽ ዝፈጠርዎ፣ ግን ቅድሚኡ ከማን ነይሩ እንድዩ። ሕጂ ግን ከዓ ብዝያዳ ሰባት ክንቅበል ኢና ዝብሉ ከዓ ኣለዉ፣ ሞያ ዘለዎም። ተረዲኻኒ? ወይ ብካልእ መገዲ ከዓ ንምሻለካ ሕጂስ፣ ያ። እሞ ኣብኡ ንክገብሩ ግን ብሓፈሻ እዞም ሰባት እዚኦም ካብቲ እስር ቤት ክወፁ ኣለዎም መጀመርያ። ተረዲእኒ። እሱ እንዲና ሕጂ ስኒ ንኸምኡ ከዓ ኦርጋኒዜሽን የድልየካ። እቲኦም ኦርጋኒዜሽን እንተዝሓገዙና ከዓስ ጠበቃ ኸ ክሳብ ክንደይ እዩ ዘስምዓልና? ብርከ ኩሉ ግዜ ዝኾነ ክሲ እንድሕር ኣለካ ካብ ዓዲ ናብ ዓዲ ክትከስስ ከቢድ እዩ። ተረዲእኻኒ? ሕጂ ንኣብነት ኣብ ጀርመን እንድሕር ገለ ምሳይ ሽግር ኣለካ፣ ኣብ ሓደ ዓዲ እንድሕር ዘይኮና ሞር ኮምፕሊኬትድ እዩ። ዝኾነ ናይ ፕራይቨት ድዩ ናይ ዝኾነ ክሲ ናይ ሓደ ዓዲ ክኸውን ኣለዎ። ተረዲእኻና ኣባህላይ? ብርከ እቲ ጠበቃ ናትካ ስኒ ናይታ ካልእ ሃገር ይፈልጦ ድዩ እቲ ክስታይ እቲ ሕግታት? ተረዲእኻ? ያ፣ ግን ነዚኦም ኣነ ምናልባት ኣይፈለጥክዎምን፣ ኣብዚ ኤውሮጳ ሓፂር ስለ ዝገበርኩ እምበር ናይ ኤርትራውያን ከም ዝብሉኒ ሰባት ወይ እውን ብውሽጢ ረኺቦም ከም ዘዕለሉኒ ናይ ኤርትራውያን ተጣበቕቲ መሰላት ኣለዉ ኣይ ቲንክ፣ ወይ ናይ ስደተኛ ዋላ ሪሊ ከምዚ ናይ ርግፀኛ ኮይኑ ናይ ኤርትራውያን እንተዘይበልኩ ዝተገደደ ናይ ኢትዮጵያ ናይ ኣፍሪቃውያን ወይ እውን ናይ ስደተኛ ተጣበቕቲ መሰላት ኣለዉ። ነዞም ሰባት እዚኦም ከውፅዎም ዝኽእሉ ብዙሓት ሰባት ዝነገሩኒ ግን ተጣበቕቲ መሰላት ወይ እውን ናይ ሰብኣዊ መሰላት ተጣበቕቲ ምሻ ኣለዉ፣ ንሳቶም እዮም ከውፅዎም ዝኽእሉ። ንዕኦም በየናይ ኣፕሊኬሽን ወይ እውን በየናይ መንገዲ፣ በየናይ ዓይነት ሕብረተሰብ ወይ በየናይ ሰብ፣ እንታይ ዓይነት ሰብ ወይ እውን እንታይ ተዛሪብካ ክትረኽቦም ትኽእል ነዞም ሰባት እዚኦም ረኺብካ? ጃስት ኣነ እውን ክረኽቦም ክእል። ንኣብነት ኣነ ረኺበ ሕጂ ዋላ ሓንቲ ክብሎም ኣይክእልን፣ ምክንያቱ በየናይ ዓንቀፅ እንታይ ክትገብሩ እንታይ ዓይነት ክሲ ከተቕርበሎም ከም ትኽእል ወይ እውን እንታይ ኢልካ ከም ትብለሎም ኣይፈልጥን እየ። ምናልባት ኣብዚ ከምዚ ዓይነት ተመክሮ ዘለኩም ሰባት ካልእ ግደፍዎ። ምናልባት ኣብዚ ግዜ እዚ እቲ ፖለቲካ ዶ ግደፍዎ ንፀጋም ኣብ ሽግር ዘሎ ሰብ ፖለቲካ ብቐዳማይ ኣነ ልዕሊ ማንም ደሕረቐንሲ ኣብቲ ቪድዮ ናተይ ኣትዮም ሲ ዝላገፁ ድዮም ዋላ እዞም ሕቡእ መንነት ወይ እውን ጉልባብ ፀላም ጌርኩም ኣብ ኮመንት ናተይ ትፅሕፉ መቸም ኣነ ብእውነት ከምኡ ገይሩ ደፅላእኒ ነገር የብለኒ። ሽማቶም ፀረ ሽፍታ፣ ፀረ ህግደፍ፣ ፀረ ንሓመዱ ገለመለ እዩ ዝብል እቲ ሽማቶም። ገሊኦም እንታይ ይብሉኻ? ህግደፍ ድዮም ተኣሲሮም ዘለዉ ይብሉኻ። ገሊኦም እንታይ ይብሉኻ? ንሓመዱ ድዮም ተኣሲሮም ዘለዉ። ድንቁርና እዩ እዚ። ያ፣ እሱ እንዲ ኣብ መከራ ዘሎ ሰብ ከመይ ጌርካ ኣብ ዝኾነ እዩ ግን ኣብ ዝኾነ ኮመንት ጃስት ከም ሰብኣውነት እንደ ንረኣየስ እዚ ነገር እዚ። ዝኾነ ቪድዮ ሕጂ ብኣሞይ ኣነ ከማን ናይዚኣ ማኪና ምሽ ለጢፈ ነይረ። ማኪና ማለት ገሊኦም ምሽ ነንሕድሕዶም ማኪና ኣባላሾም፣ ሕጂ ከመይ ጌርካ ኢኻ ብናትካ ኢንሹራንስ ትረኽቦ እቲ ገንዘብ ከይትኸስር ገለገለ። ሕጂ ኣብኡ ከማን ከምኡ እዩ፣ ኣብ ዝኾነ እዩ ከምኡ። ሕጂስ ከምዚ እንድዒ ብጣዕሚ የሕዝን እዩ ብሓፂሩ። ያ፣ ኣነ ንባዕለይ ከይትግረም ብቀዳማይ ምናልባት ብዙሓት ሰባት ከማን ኣብቲ ኮመንት ኣትየሲ እቲ መንነቶም ከፃሪ መን ኮን ኸውን ከምዚ ኢሉ ዝፅሕፍ ገለ ኢለ ምሽ ይርኢ። ርግፀኛ እየ ብኮንፊደንስ ከምኡ ገይሩ ዝዛረብ ሰብ የለን። ጉልባብ ፀላም ገይሩ ስሙ መን ይብለካ? ፀረ ሽፍታ ይብለካ፣ ፀረ ሻዕብያ ይብለካ፣ ፀረ ንሓመዱ ይብለካ፣ ገለ ከምኡታት ዝገብሩ እዮም። ግን ጃስ እዚ ከምኡ ይኮነ። ጃስ ብሰብኣውነት ብኤርትራውነት ሓወይ እዩ ምሳይ ህግደፍ ይኹን ንሓመዱ ይኹን ሓወይ እዩ ምሳይ ዝነበረ ከምዚ ከማይ ግዜ ዘሕመቆ ናብራ ምዃን ኣብይዎ ዝተሰደደ ኤርትራዊ ከምዚ ከማይ ከምዚ ኣነ ዘለኽዎ ዘሎ ኣነ ጥዒምኒ ይኮነን ኣብ ስደት ዘለኹ ከፊእኒ ስለተሰደድኩ። ስለዚ ኣነ ኣብ መከራ ኣብ ስደት ክንደይ መከራ ወይ ክንደይ ሽግር ሓሊፈ መፅየ ዝፈልጥ ኣነ ጥራይ። ኣብቲ ኣነ ዝነበርክዎ ዘሎ ሰብ ከመይ ገይረ ኣነ መንነቱ የገድሰኒ? ኤርትራዊ ይኹን ትግራዋይ ይኹን ዋላ ዝኾነ ይኹን። ያ፣ ሓቅኻ ሓቅኻ፣ ፅቡቅ ኣለኻ ፅቡቅ ኣለኻ። እቲ ኣተሓሳስባና ክንቅይሮ ኣለና። ኣነ እዚኣ ኩሉ ግዜ እየ ዝብለኩም፣ ሓቂ ሓይሽ ብርከ ቅድሚ ኩሉ እቲ ዝገርመካ ከዓ እባ ገለ ክፉእ እንድሕር ኣጓኒፉ ከዓ ኩላትና ኢና ንሓዝን እኳ። ተረዲኻኒ? ኣፍና እዩ እምበር እቲ ልብና እኳ ኣብ ቀረባ እዩ። ተረዲኻኒ? እሱ ከዓ ይገርመኒ። ቀዳሞት ነዋፅእ ኣብ ሽግር፣ ቀዳሞት ንሕግዝ ኣብ ሽግር። ከቢድ ክኸውን ኣለዎ እቲ ሽግር፣ ግን ቅድሚኡ ግን ንጫፋጨፍ። እዚኣ እያ ትሕዝነካ። ምዚ ኩሉ ሽግርና ከዓ ኣብ ክንዲ ሽግርና ብሓንሳብ ኮይና ንፈትሖ፣ ኣብ ደገ ዘሎ ድዩ ኣብ ዝኾነ ዘሎ ሽግርና፣ ቀሊል ሽግር የብልናን ሓቂ ሓይሽ። ኣብ ከምዚ ሽዑ ንሰሓሓብ። እዚ ከዓ እንታይ እዩ? በቃ እቲ ማይንድሴት እኳ እዩ፣ እቲ ኣተሓሳስባ ወይ ምሳይኻ ወይ ኣንጻረይኻ። ኣሕዋት እኳ ክትከውን ትኽእል ኢኻ። እስኻ ቀጠልያ እመን፣ እቲ ሓደ ቀይሕ ይእመን፣ ኣሕዋት ክትከውን ትኽእል ኢኻ። እስኻ ኣንጻር እዚ ግን እንታይ ድዩ? ነዊሕ ዓመታት ዝተሰበኸ ኣብዚ እዩ። ተረዲኻ? ነዚ ማስ ሜድያ ነዚኦም ኣሕዋትና ብንእሽቶኦም ምሻለካ ኣብ ሸዊት ልቦም ኣብ ሸዊት ሓንጎሎም ተሓፂቦም እዮም። ክትሕዘሎም ኣይትኽእልን ኢኻ። ናይ ክንደይ ዓመታት ብሬን ዋሽ ተገይሮም እዮም። ሓንጎሎም ተሓፂቡ እዩ። ተረዲኻኒ? ሕጂ ከም ተሰቢኾም እዮም ኩላቶም። በቲ ድዩ በቲ ድዩ ተረዲኻኒ? ሕጂ ኣብ ከምኡ ግን ቶለራንት ክንከውን ኣለና። ካብ ኩሉ ኣብዚ ዓድና ኢና ዘለና ኩላትና። ኣብዚ ዓድና ከለና ስኒ መሊስና ከዓስኒ ብኣውራጃ ንበኣስ። እስኻ ኣብ ዓድኻ ዘየለኻ ከማን ምሽ ኣለካ ከመይ ገይሩ? It doesn't work like that። ማለት እስኻ ሕጂ ንኣብነት ኣብ ስራሕ እንድሕር ጸሊም ኢኻ፣ እስኻ ኣፍሪቃዊ ኢኻ ኢሎም እንድሕር ኣሻዲዶምኻ ክሳብ ክንደይ ይስምዓካ? እስኻ ግን ንባዕልኻ ኣብ ወጻኢ ከለኻስ ንኻልእ ዓሌት ተሸግር ኣለኻ ወይ ትጸርፍ ኣለኻ። ምሽ ኣለካ ብዓሌት ክንጻረፍ የብልናን። ፕርከ ሁማኒቲ ይቐድም ከዓኒ። ተረዲኹምኒ? ኣብ ሽግር ግን ቀዳሞት ኢና ከዓ ንሕግዝ። እዚ ፓራዶክስ ኣባና። ኤኒወይ፣ እዚ ናይ ነዊሕ ክስታይ እንድዩ። ብሕጂ ኣይ ሆፕ ክዕረይ። እዚ ኩሉ ዝወድቀና ዘሎ እኳ ጉዳያት ከማን ናይ እስራኤል ንሰምዕ ኣለና፣ ናይ ኣሕዋትና ኣብዚ ኣይጠዓሞምን። ኩሉ ውፅኢት ናይ ክስታይ እኳ ውፅኢት ናይቲ ሓደ ናይቲ ማስ ሜድያ እዩ። ተረዲኻኒ? ክሳብ ክንደይ ሓይሊ ማስ ሜድያ ከም ዘለዎ ኣብዚ ንሪኦ ኣለና። ማለት ስኒ ነንሕድካ ተቃታቲልካ ስኒ ዓድና ፍትሒ ዶ ክስታይ ተዓዊትካ ኣለኻ? እቲ ዝደለኻዮ ፖለቲካ ዶ ይቕየር ኣሎ? ዓዲ ኣይቅየርን ኣሎ። ሰብ ግን መንእሰይ ግን ይጠፍእ ኣሎ። ተረዲኻኒ? በቲ ስኒ ሰብ ይጠፍእ ኣሎ። ብኩሉ ከዓ እዩ ዝጠፍእ ዘሎ። ብሊብያ ኢልካ ክንደይ ሕሙማት ኣለዉ ዝሕገዙ ክግብኦም፣ ዝሕገዙ ዝግብኦም፣ ምሕክምና ብዓዶም ክረኽቡ ዘይክእሉ፣ እዚ ከምኡ ክንደይ ኣዋርሕ ዝፅበዩ ክሳብ ሕክምና ዝኣኽለሎም። ከምኡ ከዓኒ ኣብዚ ዘሎ መንእሰይ ኣይጠዓሞን፣ ወረቐት ዘይብሉ ኣሎ፣ ፈቐዶ ዓዲ ይኸይድ። ስለዚ ስኒ I don't know፣ እቲ ኣተሓሳስባና ንቐይሮ። እንድሕር ንጠርነፍ ከዓኒ፣ ንጠርነፍ ከም ኤርትራውያን እሞኒ ድሓር ከዓኒ ናይ እሱ ህግደፍ እንድሕር ኮይኑ ስቲል ሓውኻ እዩ። ኣነ ከምኡ በሃሊት እየ። ኣነ ሕጂ ንኣብነት ንዓይ ምሽ ሓበሬታ ትሓቱኒ ብናተይ ክዛረብ፣ ቅድሙ ኣይሓተካን እየ። ብትግርኛ ትዛረበኒ ኣለኻ። እንታይ ኢኻ ግን ኣይፈልጥን እየ። ካበይ ኢኻ? ህግደፍ ዲኻ ወይ ኣንጻር ህግደፍ ዲኻ? እንታይ እዮም ዝበሃሉ? ምሽ ኣለካ፣ እዚታት ሕጂ ኣይሓተካን እየ። ሶ ስለምንታይ ክሓተካ? ሓበሬታ ካባይ ደሊኻ ኣለኻ። እንድሕር ክህበካ ክኢለ ክህበካ እየ። ብኮመንት ድዩ ብዝኾነ ምሽ ኣለኩም ወይ ኣብዚ ላዕሊ መፂኹም። ኣይፈሊን እየ ኣነ ብሓፂሩ። ክፈሊ ከዓ ኣይደሊን እየ። እስኻትኩም ግን ብዙሓት ካባኹም ከምዚኺ ከምዚኺ ትብሉኒ ከዓ ኣለኹም። እንድዒ ኣብ፣ I don't know ኣበይኹም ተንብብዎ እንታይ ከም ዝኣምን። ኤኒወይ፣ ድማ I don't know ክስታይ፣ ጸሊም ብዙሕ መጽእ እንድዩ። ኣነ ሕጂ ኣብ ሶሻል ሚድያ ክትመጽእ ከለኻ፣ ማዕረ ማዕረ እቲ ኣብ ሶሻል ሚድያ ትመጽኦ ነገር፣ ኣነ ኣብ ሶሻል ሚድያ ካብ ዝመጽእ ነገር እንተ ደኣ ዝተምሃርክዎ ነገር ተልዩስ፣ ምሻሎ፣ ብዙሕ ነገር ኣሎ ትመሃሮ ገለ። ሕጂ ካብ ከምኡ በቃ ምሻሎ ኣብ ኮመንት ሲ ኣነ የንብብ እየ ኮመንት፣ 1000 ኮመንት ተጻሒፈን ኣነ ብሽሐን የንብበን እየ። ነየነቲ እየ ክጥቀመላ ዘለኒ ወይ ነየነቲ እያ እታ ጥዕይቲ ኮመንት ግን ክፈልያ ኣይትጽግመንን እያ። ምክንያቱ እቲኦም ቀልጢፍካ ረኺብካ። ኣስማቶም ወይ ኣብ ፕሮፋይሎም ኣቲኻ ስሞም ደይትረኽበሉ፣ ስእሎም ደይትረኽበሉ ተኮይኑ ጠቕሊላ ከማን እቲ ኮመንት ገዲፈ እየ ድኸይድ። እወ፣ እወ። ግልባብ ጸላም ገይሮም እዮም ካልእ ዝጥቀሙ ንሳቶም። ሓቀኛ ሰብ ሓቀኛ ኮመንት ኮኒ ተረዲኻን ርእይቶ መሃቢ ምሽ? የስ። ርእይቶ መሃቢ። ርእይቶ ከዓ ሃናፂ ንወዲ ሰብ፣ እቲ ዝዓበየ ክቕበል፣ ክዓቢ ዝገብሮ ነገር ተደኣ ሃልዩ ርእይቶ ኮመንት ናይ ሰብ ክቕበል ተደኣ ኮይኑ። ምክንያቱ ጸገመይ ናተይ ኣነ ንዓይ ዘይክረኣየኒ ክእል እዩ፣ ንዓኺ ክረኣየኪ ክእል እዩ። የስ፣ ሓቅኻ። ስለዚ ስምረት ኣብዝን ኣብዝን ጸገም ኣለኪ ክብለኪ እንተ ደኣ ኮይነ ፊት ንፊት ከምዛ ኣነ ንስኺ ንዛረባ ዘለና ፊት ንፊት ስምረት ኣብዝን ኣብዝን ጸገም ኣለኪ ክለኒ። ያ፣ ሓቅኻ። ስእለይ ሸፊነ፣ ስመይ ሓቢአ ምስ ክዳን ከለኺ ስምረት ጥራይ ነብሲ ከለኪ ተይለክስ ከመይ ጌርኪ ኢኺ እሞ ንዓይ እታ ናተይ ኮመንት ክትቅበልያ? የስ፣ ሓቅኻ። ያ፣ ከምኡ እንድዩ፣ ከምኡ እንድዩ። ግድሓን ክንመሃር ኢና። ኣይ ሆፕ ክቕየር እዚ። ምሽ ኣለካ ጽቡቕ እዩ። እዚ ከምዚ ምዝራብካ ከማን ከም መንእሰይ ካልኦት ከማን ክሰምዑኻ ጽቡቕ እዩ። ክንቅየር ኣለና። ናይ ብሓቂ ትርእይዎ ኣለኹም ውጽኢቱ ኣካይዳና ኣኽፊእና ኣለና ብኩሉ ሸነኽ። ካባኹም ለቢምና ከ ኣይኮናን፣ ግን ውጽኢቱ ንሪኦ ኣለና ብቐሊሉ። ወላ ሓደ ክስታይ ፕሩፍ ከማን ኣየድልየካን እዩ። እቲ ውጽኢቱ ስኒ ኣሎ፣ ይመጽእ ኣሎ እኳ ነይ። ገና እዚኣ ሕጂ ሓንሳ ሓንሳ ኣይተኣምኑንን። ካብዚኣ ብኣምሆይ ዝተፈጸመት ናይ ዝሓውና፣ ቲክቶክ ክኸፍታ ይፈርሕ ሓንሳ ሓንሳ ትፈልጥ ናይ ንኮ ብሕልፊ ገለ ከይሰምዕ ይፈርሕ ኣሎ። መዓልቲ ደንጌ ዝኸፍታ ቲክቶክ ይፈርሕ ሓንሳ ሓንሳ። ሕጂ ተረዲኻኒ ኣባሃላይ ገለ ክፉእ ከይሰምዕ ተረዲኻኒ ከምዚ ዝሰንብደካ ሽዑ እቲ ኣብ መዓልትኻ ብኣ ገይራ ፋሕ ትብል ተረዲኻኒ። ያ ቀሊል ኣይኮነን፣ ትራውማ እዩ ኩሉ ንሰምዖ ዘለና። ሕጂ እንታይ ምስ በልኩ መሲልካ እዮብ ሓወይ፣ እዚኣ ቪድዮ ከይትነውሕ መታን ኣብቲ ዩቲብ እንደ ክልጥፋ ኣይ ሆፕ ከዓ ገሊኦም ክምለሱና ሓደ ከማኽረካ ይደሊ ኢለካ ነይረ እንደ ብዋትስኣፕ ትዝክሮ እንድሕር ኮንካ። እዚኣ ግን በጃኹም ግበርዋ እቲኦም ከምኡ ሽግር ዘለኩም። ሕጂ ብውሽጢ በብሓደ ኣይትፅሓፉለይ። እዚኣ ከዓ ክነግረኩም በርከ ብዙሓት ከምኡ ዕድመ ናይ ምፅሓፍ ነንሕድሕድካ ይመስሎም ኣይርክበሉን እየ። እቲ ግዜ ከዓ ብፅቡቅ ክንጥቀመሉ ኣለና። ኣብቲ ኮመንት ሓድግዎ ኣብዚ ድዩ ኣብቲ ኣብዚ እኳ ኣብ ክንደየናይ ነዋሕ እያ እቲኣ ቪድዮ ሕጂ ኮይና ኣብ ቲክቶክ እየ ክሓድጋ ደልየ ነይረ ከማን ግን ኣብ ዩቲብ ከማን ክሓድጋ እየ። ከከም ቲክቶክ ሓፂር ጥራያ ተፍቅድ። ሶ ሽዑ ከዓ እንታይ ክንገብር ኣለና እዮብ ሓወይ? ከምዚ ፌስቡክ ግሩፕ ፍጠሩ። ፌስቡክ ግሩፕ ናይዚ ጉዳይ ተረዲኻኒ? ኤርትራውያን ኣብ ቱርኪ ዝተኣሰሩ ንኣብነት ፌስቡክ ግሩፕ ፍጠሩ እሞ ንስኻትኩም እስኻን ካልኦትን ኣብዚ ጉዳይ ኢድኩም ድሮ ክሳይ ትሳተፉ ዘለኹም ሽዑ ኣብቲ ፌስቡክ ግሩፕ ከማን ኩላትካ ሽዑ እቲ ሓድሽ ዘሎ ብርከተለ ብዋትስኣፕ እንድሕር ኮይኑ ከዓኒ ብዙሓት እንድሕር ኮይኖም ከምዚ ትብሎ ዘለኻስ ፌስቡክ ግሩፕ ይሓይሽ። ትለዋወጥ ዝኾነ ሓድሽ እንድሕር ኣሎ ኣብቲ ግሩፕ ትሓድገሎም ተረዲኻኒ? ወይ ቴሌፎን ከማን ክትደዋወል ትኽእል። ሶ ኣነ ብናተይ ሸነኽ ክፍትኔ ከምዚ ዝበልኩኻ ምስኦም ክራኸብ እሳቶም እንታይ ከም ዝበሉን ከዓ ቀልጢፈ ክነግረኩም እየ። ኣገዳሲ እዩ፣ በጃኹም ቀልጢፍኩም ተመለሱና ኢለዮም። ኣነ ከዓ ቀዳም ኣይተፀበኽዎምን ክድውሉለይ ይገርመካ። ቀዳም ሰዓት ክንደዮም? ሰዓት 5 ክሰደልካ እየ ስክሪንሾት ገይረ። ሰዓት 5 ድዩ ገለ ደው ኢሎምለይ። ያ ኤኒወይ ከምኡ ዶ ክንገብር እዮም ሓወይ? ከይትነውሓና እዚኣ ቪድዮ ብርከ እንድሕር ነዊሖ ሰብ ኣይሪኦን እዩ። እሱ ከዓ ፀገም ኣሎ ኩሉ ግዜ ብጥበብ እዩ። ኣነ ንባዕለይ ሕጂ ክኣቱ እየ ስለ ዝበልክኒ እምበር ሰብ ኣለኒ ኣብ ገዛ ሰብ ኣለኒ። ካብኣቶም ኣጋይሽ ኣለውካ። ያ ርሓቕ የቐኒለይ። ምናልባት ኣገዳሲ ስለ ዝኾነ ካብኡ ነገር ዝዓቢ ነገር የለን። ምክንያቱ ኣሕዋት ኣብ እንታይ ይበሃል ከለካ ንስኻ ምስ ካልእ ሰብ ክስታይ ትገብር ካብኡ ዝዓቢ ነገር የለን ኢለ እየ ኣትየ እምበር ሰብ ስለ ዘለኒ ኣነ እውን ሕጂ ክገድፈኪ እየ መስለኒ። ሶሪ። ኖ ፀገም የለን። ኣነ ክወፅእ እሞ መሊሰ ክኣቱ እየ። ካልኣይቲ ካልእ ኣርእስቲ ኣላትኒ ማለት እዩ። ምስዚ ጉዳይ ዝቐነየ ቁሩብ ሓደ ክልተ ቃላት ክብል ይደሊ ማለት እዩ። ኣብኡ ፐርከ ኣነ ከዓ ቪድዮ ሓደ ክልተ ስለ ዝለጠፍኩ ብጌጋ ከይርድኦም እዚ ሓደ ክልተ ቃላት ናቱ ክዛረብ ይደሊ። በቃ ደሓን እዚአን እየን መስለኒ። እዮብ ሓወይ ኣይነጣፋፋእ፣ ሶቪዞ ኣለና ብሓንሳብ ንራኸብ ኢና። ገለ እንድሕር ኣሎ ሜሴጅ ስደደለይ። ሓድሽ ነገር ድማ ክንደይ ሰባት ከም ዝኾኑ ትፈልጥ ዶ? ያ እቲኦም ብሓንሳብ ዘለዉ ኣነ ቪድዮ ዝሰራሕ ኩሎም ካብ ናቶም መሰረት ገይረ ዝሰራሕኩ ሰባት 130 ስደተኛታት ኣለዉ። ሓፈሻ ካብቶም 130 70 ኤርትራውያን ምዃኖም ካብቲ ቦታ ዝመፀና ሓበሬታ ኣረጋጊፀ እየ። እዚ ከምዚ ሳይድ ኣይኮነ ኣብ ሓንቲ ቦታ ዘለኹ ኣይ ቲንክ ማላትያ እያ ትበሃል ኣዳማምፃ ተዘይተጋግየ በቲ ናቶም ቋንቋ ስለ ዝፀሓፉለይ ማላትያ ኢላ እያ መፅያትኒ። ኣዳማምፃ ተዘይተጋግየ ማላትያ ትብል እስር ቤት ኣለዉ። ካብቶም ኣብ ማላትያ ዝብሉ ትበሃል እስር ቤት ዘለዉ 130 ሰባት ኣለዉ። ካብቶም 130 70 ኤርትራውያን ኣለዉ። ካብቶም 70 ኤርትራውያን እቲ ዝበዝሐ 5 ወርሒ ገይርሎ፣ እቲ ዝበዝሐ 5 ወርሒ ገይርሎ፣ እቲ ዝወሓደ ከዓ 3 ወርሒ ገይርሎ። ኣብ ውሽጢ 2 ወርሒ ዝተኣሰሩ እዮም እቶም ኤርትራውያን ጥራይ ማለት እዩ። እወ እወ ተረዲእኒ። ኦኬ ኦኬ ተረዲእኒ። መንእሰያት ከዓ ኣለዉ ምስኦም ምሽ ከምቲ ሓውና ወዱ ድዩ ገለ ነገርኒ ናይ ወዱ እንታይ ኢልክኒ? መንእሰያት ከዓ ኣለዉ። ሓደ ሓውና ከምኡ ኢሉ መንእሰያት ከዓ ኣለዉ፣ ንኣሽቱ ቆልዑ ኣለዉ ምስኦም። ያ ኩላቶም መንእሰያት እዮም። እቲኦም ኣነ ካብቶም ዝብሎ ኩላቶም መንእሰያት። ምናልባት ግን ኣብ ካልእ እስር ቤት ከዓ ብውሽጢ ፅሒፎም ብቀዳማይ ከምኡ ዝብሉ ነይሮም፣ ዋላ ኮመንት ፅሒፎም ከምኡ ዝብሉ ነይሮም፣ ዋላ ብመሰንጀር ዝፅሓፉለይ ኣለዉ። ኣብ መሰንጀር ሲ ኣብ ቲክቶክ ሲ ስጋብ 5 ወርሒ ኢልካ ኣሲርካዮ ቢልካዮ ዘለኻስ ናይ ቲክቶክ ስጋብ 8 ወርሒ ዝገበሩ ኣለዉ ዝበሉ ኣለዉ፣ ስጋብ ዓመት ዝገበሩ ኣለዉ ዝበለኒ ኣለዉ። ሰብ እንታይ ካብ ከምኡ ተኣሲሮም ዝወፁ ኸ ኣለዉ ዶ? እዚኣ ከዓ ክሓተካ እባ። ኣብ ከምኡ ተኣሲሮም ኣብ ቱርኪ ዘውፅዎም ዶ ኣለዉ ኸኒ? ሓንቲ ሰብ ሓፍተይ ናብ ኣፍሪቃ ክትምለስ ደልያ ነይራ፣ ጠበቃ ገይራ ጠጠው ኣቢለ ኣለኹ። ዕዉት መስርሕ እንተ ደኣ ተኻይዱ ክረኽበካ ተቓሊሰ ምስኡ ከራኽበካ ኢላትኒ ኣላ። ቢያንስ ፅቡቅ። ጠበቃ ናታ ኣበይ ኣሎ? ኣብ ቱርኪ ኢላትኒ። ኣብ ቱርኪ እዩ። ኦኬ፣ ያ ናይ ቱርኪ ክኸውን ኣሎ ናይ ግድን እዎ፣ ናይቲ ዓዲ ሕጊ ዝፈልጥ እዎ። እሺ፣ ወይ ያ ኣብ ሆላንድ ድሕር ኮይኑ ንኣብነት ናይ ክልቲኡ ዓዲ ሕጊ ዝፈልጥ፣ ናይ ቱርኪ ክፈልጥ ኣሎ ናይ ግድን። ኦኬ፣ እሞ ናታ ከዓ ንተኸታተሎ እሞኒ ካልእ ግን የለን ዝወፀ ማለት እዩ፣ ብዝኾነ መገዲ ዝወፀ የለን። የለን፣ ብዝያዳ ካብኡ ዓመት ዝበዝሑ ከም ተኣሰሩ ጥራይ ዝነግር እንተዘይኮይኑ ንዕኦም እዞም ዓመት ዝተኣሰሩ ኸ ተፈሪዶም ድዮም ወይ ገና ኦፕን እዩ ዘሎ፣ ብዘይ ፍርዲ እዩ ገና? ናይ ዋላ ሓንቲ ዝተነገረ ነገር የለን። ጥራይ ተኣሲሮም ዝተኣሰሩ ኣለዉ። ኣብ ኮመንት ያ ገለ ከማይ እያ ትብል። ያ እሱ እዩ ከዓ፣ እሱ እዮም ከዓ እዚኦም ኣምነስቲ ኢንተርናሽናል ኣብቲ ጋዜጣ ዘንብብኩ ኣብ ኢንተርኔት ኣሎ፣ ኣብቲ ኮመንት ክሓድገልኩም እንደ ብጀርመን እያ ረኺበዮ። እሱ እዮም ዝቃወምዎ እሳቶም ከዓ። እወ፣ የስ። በቃ፣ ሳምራ እሞ የቐኒለይ፣ በቃ እንቋዕ መጻኻ፣ የቐኒለይ ከዓ ነዚ ዕድመ ኣኽቢርካዮ። Thank you፣ ብጣዕሚ የመስግነካ እዮብ ሓወይ፣ ወዲ ቀሺ፣ ኣጆኻ። በቃ ገዲፈ ክወፅእ ይቕሬታ እንዳበልኩ እየ። ኣብዚ ሰብ ስለ ዘለኒ ኣገዳሲ ጉዳይ ስለ ዝኾነ እየ ኣትየ ፅሒፍክለይ ብውሽጢ። ሶሪ። Thank you። እወ፣ እወ፣ ሕጂ ቀልጢፍካ ምምፃእኻ ከማን ገሪሙኒ፣ ተሓጒሰ። የቐኒለይ። ነቲኦም ኣሕዋትና ከዓ ንገሮም፣ እቲኦም ምሳኻ ዝራኸቡ። እሺ? ኣብሽር፣ ኣብሽር። Thank you። ኦኬ። Thank you። ባይ ባይ ንኹላትኩም።